በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ዘዘለኹሞ ኾንኩም ብኣንቃዕድዎን ብጥብዓትን ትከታተልዎ ዘለኹም፣ ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ሰናይ ፍቓዱ ስለ ዝኾነልና፣ ኣበሳናን ሓጢኣትናን በደልናን ከይጸብጸበ ብዓይኒ ምሕረቱ ስለ ዝጠመተና፣ ጸግኡን በረኸቱን ስለ ዘብዝሓልና ናይ ባህሪ ምስጋና ይብጽሓዮ። ከምኡ እውን እቶም ግዜኹምን ስራሕኩምን ኣወሃሂድኩም ብኣንቃዕድዎን ብጥብዓትን ትከታተልዎ ዘለኹም፣ ቅድስቲ ቤተ ክርስቲያን እቲ ብሕቡእ ዝርኢ እግዚኣብሔር ኣምላኽና ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ከም ፍቓድ እግዚኣብሔር፣ ፍርሃት እግዚኣብሔር ንጺሁ ንዘለኣለም ይነብር ኣብ ዝብል ጉባኤና፣ እዚ ርእስቲ እዚ ፍርሃት እግዚኣብሔር እንታይ እዩ? ፍርሃት እግዚኣብሔር እንታይ ይጠቅም? ሳዕቤን ዘይምፍራሕ እግዚኣብሔር ዝብል ኣብቲ ፍኖተ ብርሃን እምነት ኦርቶዶክስ ቤተ ክርስቲያን ዝብል ሰፊሕ ቦታ ሂብዎ ስለ ዘሎ፣ ኣብኡ ንምምልካት ይከኣል። ንኣብነት ዝኣክል ግን ኢልና ርኢና ነይርና። ሎሚ ከም ፍቓድ እግዚኣብሔር ንሪኦ፣ ፍርድታት እግዚኣብሔር ሓቂ እዩ፣ ብዘለውን ጻድቕ እዩ ካብ ዝብል፣ እዚ ኣርእስቲ እዚ ኣብ መዝሙር ዳዊት ምዕራፍ 19 ካብ 7 ክሳብ 9 ዘሎ፣ ኣብዚኦም ዝረኣናዮም ሽዱሽተ ነጥብታት፣ ሕጊ እግዚኣብሔር፣ ምስክር እግዚኣብሔር፣ ስርዓት እግዚኣብሔር፣ ትእዛዝ እግዚኣብሔር፣ ፍርሃት እግዚኣብሔር ዝብሉ፣ ናይ መወዳእታ ኸኣ ፍርድታት እግዚኣብሔር ሓቂ እዩ፣ ብዘለውን ጻድቕ እዩ። በዚ ርእስቲ እዚ ኢና ሎሚ ከም ፍቓድ እግዚኣብሔር በቲ እግዚኣብሔር ዝሃበና ግዜ ንሓድሕድና ክንላዘብ፣ ክንረዳዳእ። እቲ ዝምህር መንፈስ ቅዱስ እዩ። ንዓይ ንጉባኤ ዝኸውን ቃሉ ኣብ ኣንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓዱ ይኹነልና። ሎሚ ከም ፍቓድ እግዚኣብሔር ንሪኦ ፍርድታት ሰብ ሓቂ ዘይኮነሉ ረቋሒታት ዝብል። ምኽንያቱ ቃል እግዚኣብሔር እንታይ እዩ ዘሎ? ፍርድታት እግዚኣብሔር ሓቂ እዩ ኢሉ። ስለዚ ምስ ምንታይ ኣተሓሒዙ እዩ ፍርድታት እግዚኣብሔር ሓቂ እዩ ዝብል ዘሎ? ልበ ኣምላኽ ዳዊት ምስቲ ናይ ሰብ ፍርድታት ኣተሓሒዙ፣ ናይ ሰብ ፍርድታት ከይንፈርድ፣ ንፍርዲ ሰብ ካብ ፍርዲ እግዚኣብሔር ፈሊጥና ክንፈልጥ ምእንቲ፣ ፍርድታት እግዚኣብሔር ቅኑዕ እዩ። ፍርዲ እግዚኣብሔር ቅኑዕ እዩ። ስለዚ ፍርዲ እግዚኣብሔር ቅኑዕ እዩ። ፍርዲ እግዚኣብሔር ሓቂ እዩ። ፍርዲ ሰብ ሓቂ ዘይኮነሉ ምኽንያት ግን ብዙሕ ምኽንያት ኣሎ። ካብቲ ብዙሕ ምኽንያታት ከም ኣብነት እንሪኦም፣ ኣብ ወንጌል ዮሃንስ ምዕራፍ 7 ቁጽሪ 24 ጎይታና የሱስ ክርስቶስ፣ "ቅኑዕ ፍርዲ ፍረዱ እምበር ላዕሊ ላዕሊ ርኢኹም ኣይትፍረዱ" እዩ። ቅኑዕ ፍርዲ ርኢኹም ፍረዱ እምበር ላዕሊ ላዕሊ ርኢኹም ኣይትፍረዱ። እዚ ዝበለሉ ምኽንያት ኣብ ቁጽሪ 15፣ ስለዚ ኣይሁድ፣ "እዝስ ከይተማህረ ከመይ ገይሩ ጽሑፋት ይፈልጥ?" ኢሎም ተገረሙ እዩ። ከይተማህረ ከመይ ገይሩ ጽሑፋት ይፈልጥ ኢሎም፣ ሓደ፣ እዝስ ይብሉ። ሓንቲ መዓልቲ እውን ትኹን ብሽሙ ኢየሱስ ክርስቶስ ኢሎም ጸዊዖሞ ኣይፈልጡን እዮም። ክብሉ እንተኾይኖም እቲ መስሓቲ እዮም ክብሉ፣ ክብሉ እንተኾይኖም ወዲ ዮሴፍ እዮም ክብሉ፣ ክብሉ እንተኾይኖም እቲ ሰዓር ሰንበት እዮም ዝብሉ። ሕጂ ኸዓ ሽሙ ምጥቃሱ ኣጸጊምዎም ከቢድዎምስ እንታይ እዮም ዝብሉ ዘለዉ? እዚ ኢሉ ከይተማህረ ከመይ ገይሩ ጽሑፋት ይፈልጥ? እንድሕር ናይ ምሁራት ይዛረብ ኣልዩ፣ እንድሕር ይምህሮም ኣልዩ፣ ኣብ ጉባኤ እንድሕር ምህር ኣልዩ፣ ምናልባት ክሕተት ዝነበሮ መዓስ እዩ ተማሂሩ፣ ኣበይ እዩ ተማሂሩ ኢልካ ክሕተት ንቡር ኢሉ። ኣፎም ዘትሕዝ፣ ምስ ትንቢቶምን ምስ መጻሕፍቶምን ዝኸይድ፣ ኣብ ሓቂ ዝተመርኮሰ፣ ብስነ መጎት ክምልስሉ ዘይክእሉ ቃል እናተዛረቦም ከሎ፣ እቲ ኣምላኽ ወዲ ኣምላኽ ምባል ተሪፉሲ፣ ነቲ ምሁር እዩ ምባሉን ነታ ዝነበረቶ ትምህርቲ እውን ከግድፍዎሲ፣ ከይተማህረ ከሎስ ከመይ ገይሩ ጽሑፋት ይፈልጥ እዩ? እግዚኣብሔር ዘስተውዕል ኣእምሮ ይሃበና። ስለዚ ኸኣ እዩ ጎይታ የሱስ ክርስቶስ፣ "ስለምንታይ ኣይተማሃርካን ትብሉኒ? ተማሂረ እምበር፣ ስለ ዝተማሃርኩ እንድየ ከምዚ ዝብል ዘለኹ" ኢሉ ኣይኮነን መሊስሎም። እንታይ ኢልዎም? "ቅኑዕ ፍርዲ ርኢኹም ፍረዱ እምበር፣ ላዕሊ ላዕሊ ርኢኹም ኣይትፍረዱ" እዩ። ስለዚ ፍርዲ ናይ ሰብ ሓቂ ዘይኮነሉ ምኽንያት፣ ቀዳማይ፣ ወዲ ሰብ ደጋዊ እምበር ውሽጣዊ ክርኢ ስለ ዘይክእል እዩ። ብተፈጥሮ ሰብ ደጋዊ እምበር ውሽጢ ክርኢ ስለ ዘይክእል፣ ውሽጢ ዝርኢ፣ ልቢ ዝርኢ፣ ኮላሊት ዝምርምር እግዚኣብሔር ጥራሕ እዩ። ሰብ ነዚ ክበጽሖ ኣይክእልን እዩ። ካልኣይ፣ ሰይጣንን ሰይጣን ዝጥቀመሎም ሰባትን ነቲ ሓሶት ሓቂ ንምምሳል ብዙሕ ውዲት ስለ ዝጥቀሙ፣ ስለ ዝሸፋፍንዎ፣ ሰብ ብቐረባ ነቲ ሓቂ ክበጽሖ ኣይክእልን እዩ። ሳልሳይ፣ እኹል ፍልጠት ዘይምህላው፣ ፍልጠት ወዲ ኣምላኽ፣ ፍልጠት ቃል ኣምላኽ ዘይምህላው እዩ። ራብዓይ፣ ነቲ ዝፈለጥናዮ ወይ ነቲ ዝፈለጥናዮ ፍልጠት ኣብ ግብሪ ዘይምውዓል። ራብዓይ፣ ካብ ኣምላኽ ንላዕሊ ንሰባት ምፍራሕ እዩ። ካብ ነቲ ዘለኣለማዊ ነቲ ነባሪ ምፍራሕ፣ ካብ ነቲ ፈጣሪ ነቲ ፍጡር ምፍራሕ። እዚ ኸኣ ሓቀኛ ውሳኔ፣ ሓቀኛ ፍርዲ ከይንፈርድ ካብ ዝገብሩና እዩ። ሻዱሻይ፣ ፍቕሪ ገንዘብ እዩ። ረብሓ ዝደሊ ሰብ ነቲ ሓቂ እንዳፈለጦ፣ ነቲ ክውንነት እናረኣዮ ከሎ፣ ምእንቲ ረብሓ ክብል ነቲ ሓቂ እንታይ ይገብሮ? ነቲ ሓቂ የጓስዮ። ነቲ ሓቂ ምስ ጓስዮ ኸኣ ሓቂ ዘይኮነ ውሳኔ፣ ሓቂ ዘይኮነ ፍርዲ ይፈርድ እዩ። ሻቡዓይ፣ ፍቕሪ ሽመት እዩ። ስልጣን ዝሃርፍ፣ ስልጣን ዝደሊ ሰብ፣ ላዕሊ ክኸውን ዝደሊ፣ ሓላፊ ክኸውን ዝደሊ ሰብ ነቲ ሓቂ ይፈልጦ እዩ። ነቲ ሓቂ እንዳፈለጦ ግን ነቲ ዝብህጎ ዘሎ፣ ነቲ ዝደልዮ ዘሎ ሽመት ወይ ስልጣን ወይ ሓላፍነት ክብል እንታይ ይገብር? ነቲ ሓቂ ይደፍኖ እሞ ሓቂ ዘይኮነ ፍርድታት ወይ ውሳኔታት ይህብ እዩ። ሻሙናይ ቅንኢ እዩ። ቅንኢ ክልተ ዓይነት ቅንኢ እዩ ዘሎ። እቲ ሓደ ቅዱስ ቅንኢ፣ ቅንኡ ለእንተ ተአቢ ጸጋ መድኃኒት ለነፍስ ወሥጋ ክብል ከሎ፣ እቲ ሓደ ኸኣ ዘይቅዱስ ቅንኢ እዩ። ታሽዓይ ሻራ እዩ። ሰባት ክጋገዩ እንዳረኣኻዮም፣ ሰባት ዘይኮነ ክገብሩ፣ ዘይኮነ ክዛረቡ እንዳረኣኻዮም፣ ክስቶሞ ምሳና እንድዩ፣ ክስቶሞ ወገንና እንድዩ፣ ክስቶሞ ምሳና እንድዩ፣ ከመይ ገርና ንክስቶ ከምኡ ክንብሎ እዩ። እዚ ኸኣ ካብቲ ሓቀኛ ፍርዲ ከይንፈርድ፣ ትፈትዎ ስለ ዝኾንካ፣ ወገንካ ስለ ዝኾነ፣ ሻራኻ ስለ ዝኾነ፣ ዘመድካ ስለ ዝኾነ፣ መገላግልትኻ ስለ ዝኾነ፣ ጥራይ ስለ ዝቐርበካ፣ ተጠቃሚ ስለ ዝኾንካ፣ እዚ ብጣዕሚ ሓደገኛ ካብቶም ግብረ ስጋ ዝበሃሉ እዩ። ዓስራይ ከኣ ናይ ክፍኣት ጉርሒ እዩ። ምኽንያት ዘይብሉ ናይ ክፍኣት ጉርሒ እዩ። ከም ፈቓድ እግዚኣብሔር እዚኦምን ከምዚኣቶም ዝመሰሉ፣ እዚኦም ጥራሕ ኣይኮኑን፣ ገለ ኣብነት ዝኾነና ግን ከም ፈቓድ እግዚኣብሔር ነዚኦም ክንርኢ ኢና። ደጊመ ኣብ ጸሎትኩም ክትዝክሩኒ እምሕጸን። ወዲ ሰብ ደጋዊ እምበር ውሽጣዊ ክርኢ ስለ ዘይክእል እዩ። ኣብ ቀዳማይ ሳሙኤል ምዕራፍ 16 ቁጽሪ 7፣ እግዚኣብሔር ግና ንሳሙኤል፣ "ኣነ ንዒቐየ እሞ ናብ ትርኢቱን ኣብ ምንዋሕ ቁመቱን ኣይትጠምት" እዩ። እግዚኣብሄርሲ ሰብ ከም ዝርእዮ ኣይርእን። ሰብ ነቲ ኣብ ቅድሚኡ ዘሎ እዩ ዝርኢ። ሰብ ነቲ ኣብ ቅድሚ ዓይኑ ዘሎ እዩ ዝርኢ። እግዚኣብሄር ግና ልቢ እዩ ዝርኢ። ክብሪ ንዝኽሪ ስሙ ይኹን። እግዚኣብሄር ንሳሙኤል ናብ ቤትልሄም ናብ እንዳ እሴይ ከይድካ ካብ ደቂ እሴይ ንጉስ ኣንግሰለይ ኢሉ ምስ ለኣኾ፣ እግዚኣብሄር ስቕ ኢሉ ኣይኮነን ዝልእኽ፣ ብምልክት እዩ ዝልእኽ። ወወሃብኮሙ ትእምርተ ለእለ ይፈርሁከ ይብል። ነቶም ዝፈርሁኻ ምልክት ሃብካዮም። ስለምንታይ እዩ ኣብ እንዳ እሴይ ኣብ ቤተልሄም ከይድካ ንዳዊት ቅባዮ ዘይበሎ? እሱ ናይ ሳሙኤል ስራሕ ኣይኮነን። ስለዚ እግዚኣብሄር ግን ምልክት ይሂብዎም። እቶም ነቢያት፣ ካህናት፣ ነገስታት ክቐብኡ ከለዉ ሓንቲ እያ እታ እግዚኣብሄር ዝሃቦም። ነቲ ዝሓሰብዎ ኣብ ርእሱ የቐምጥዋ። ንጉስ ድዩ ክኸውን፣ ነቢይ ድዩ ክኸውን፣ ካህን ድዩ ክኸውን እሞ እግዚኣብሄር ዝመረጾ እንተኾይኑ እታ ዘይቲ ኣብ ርእሱ ምስ ተቐመጠት ብዘይ ሓዊ ብዘይ ሙቐት ባዕላ ትፈልሕ እዩ። ስለዚ እዚኣ እታ ምልክት ማለት። እዚኣ እንተ ዘይፈሊሓ ግን እቲ እግዚኣብሄር ዝደልዮ ዘሎ ንሱ ኣይኮነን ማለት። ስለዚ ሳሙኤል ግን ጽባቐ ናይ ኤልያብ ምስ ረኣየ ክመጽእ ከሎ ጋና እዚ እቲ ንሽመት ዝመረጾ እግዚኣብሄር ኢሉ ኣብ ውሳኔ በጺሑ። እቲ እግዚኣብሄር ዝሃቦ ምልክት ከይተጠቕመ ኢሉ። እንደገና ነቲ ዘይቲ ኣብ ርእሲ ኤልያብ ምስ ኣቐመጦ እሞ ምፍላሕ ምስ ኣበየ ኸኣ እግዚኣብሄር ሲ ካብ ኤልያብ ሓሊፉ ንመን እዩ ከንግስ ደልዩ ዝብል ከኣ ኣብ ልቡ እንታይ ክገብር ጀሚሩ? ኣብ ልዕሊ እግዚኣብሄር ክፈርድ ጀሚሩ እዩ። ስለዚ እግዚኣብሄር ግን ነቶም ቅዱሳኑ ለዘአፍቀረ ይጌሥጽ ስለ ዝብል እንታይ እዩ ዝብሎ? ኦ ሳሙኤል ኢትርኣይ ግርማ ርእየቱ ለኤልያብ እስመ ኣነ መነንክዎ። ሰብእሰ ገጸ ይሬኢ ወእግዚአብሔርሰ ልበ ይሬኢ፣ ኢትርኣይ ግርማ ርእየቱ ለኤልያብ። ስለዚ ናብቲ ደጋዊ መልክዕ ኣነ ነዊሕ ዝገበርክዎ፣ ኣነ ጽቡቕ ዝገበርክዎ፣ ኣነ ዝፈጠርክዎ ኣነ እየ እሞ ብዛዕባ ኤልያብ ሓበሬታ ንዓይ ስለ ዘየድልየኒ፣ እስኻ ኸኣ ደጋዊ ነገር ጥራይ ስለ ትርኢ፣ ኣነ ኸኣ ከምቲ ሰብ ዝሪኦ ዘይኮነ ውሽጣዊ ስለ ዝርኢ፣ ስለዚ ኤልያብ ናብዚ መዓርግ እዚ ኣይተመደበን፣ ናብዚ መዓርግ እዚ ኣይተቐብአን። ስለዚ እቲ ትብሎ ዘለኻ ሓሳብ፣ እቲ ትብሎ ዘለኻ ፍርዲ ቅኑዕ ስለ ዘይኮነ ኣመሓይሾ፣ የዕርዮ ዝብል ድምፂ መጾ እዩ። ክሳብ ሸውዓቲኦም በጺሑ እቲ ዘይቲ ክፈልሕ ኣይከኣለን። ሽዑ በጀካ እዚኦም ካልእ ውላድ ኣለውኻ ድዮም? እሴይ እውን ብምንኣሱ ዳዊት ናብኡ ይበቅዕ ኢሉ ስለ ዘይሓሰበ ኣብ ልቢ እሴይ ዝነበሮ ሓደ ዕሻሽ ምስ ተናባጊዕ ኣሎ ኢሉ። ሓደ ዕሻሽ ንብሎስ ሓደ ዘይጠቅም ነገር እዩ። ስለዚ ኸኣ እግዚኣብሔር ሓሳባተይ ከም ሓሳባትኩም፣ መገድታተይ ካብ መገድታትኩም ፍሉይ እዩ ዝብለና እዩ። ስለዚ ኣብ ኤርምያስ ምዕራፍ 17 ቁጽሪ 10 ኣነ እግዚኣብሔር ንነፍሲ ወከፍ ከከም መገዱ ከከም ግብሩ ምእንቲ ክህቦ ንልቢ እምርምሮ ንኾላሊት ከኣ እፍትኖ እዩ። ስለዚ ኣብ ቅድሚ እግዚኣብሔር በቲ ንዛረቦ በቲ ንዝሰርሖ ዘይኮነስ እግዚኣብሔር እቲ ንሓስቦ ኣብ ልብና ኣብ ኮላሊትና ዘሎ ይምርምር፣ ብኡ መጠን ከኣ እዩ ዝፈርድ እግዚኣብሔር። ስለዚ ከኣ እዩ ፍርዲ እግዚኣብሔር ቅኑዕ ዝኸውን። ሰብ ከኣ ነዚ ክበጽሕ ዓቕሚ ስለ ዘይብሉ እዩ ናይ ሰብ ፍርዲ ቅኑዕ ክኸውን ካብ ዘየኽእሉ ነገራት እዩ። ኩሉ ሰብ ሓቂ ኣይፈርድን እዩ ማለት ኣይኮነን፣ ግን ሰባት ሓቂ ከይፈርዱ። ሳሙኤል ታራ ሰብ ኣይኮነን፣ ዓቢ ናይ ኣምላኽ ሰብ እዩ። እዞም ዓበይቲ ናይ ኣምላኽ ሰባት ከምዚ ኣብ ውሳኔ፣ ኣብቲ እግዚኣብሔር ዝወሰኖ ውሳኔ ንምልላይ ክሳብ ክንድዚ ዝጽገሙ እንተኾይኖም፣ ንዓይን ንዓኹም ኣብ መዓልታዊ ህይወትና፣ ኣብ ማሕበራዊ፣ ኣብ መንፈሳዊ፣ ኣብ ውልቃዊ፣ ኣብ ቤተሰባዊ እንውስኖ ውሳኔ ኣብ ምንታይ ተመርኲስና ኢና እንውስኖ? ሓቂ ምዃኑ ኸ ከመይ ጌርና ነረጋግጽ? ንዓና ንኽምህረና እዩ። ኣብ ወንጌል ሉቃስ ምዕራፍ 16 ቁጽሪ 15 በሎም ድማ እዩ፣ እቲ ኣብ ቅድሚ ሰብ ዓብዪ መሲሉ ዝረአ ኣብ ቅድሚ ኣምላኽ ፍንፉን እዩ እሞ እዩ። ንስኻትኩም ርእስኹም ኣብ ቅድሚ ሰብ ተጽድቑ ኢኹም፣ ንልብኹም ግና ኣምላኽ ይፈልጦ እዩ። ስለዚ ንመን እዩ ከምኡ ዝብሎ ዘሎ ጎይታና የሱስ ክርስቶስ? እቶም ጸሓፍትን ፈሪሳውያንን ሌዋውያንን እግዚኣብሔር ኣስራትን በኹራትን ሂቡ ዘኽበሮም ቀረባ ኣምላኽ እዮም። ንኣምላኽ ዝቐረቡ፣ ኣብ ሓቂ ዘለዉ፣ ኣብ ጽድቂ ዘለዉ፣ ኣብ በረኸት ዘለዉ ኢሉ ሰብ ዘኽብሮምን ሰብ ብኸምኡ ዝርድኦምን ኣብ ልቢ ሰባትን ኣብ ገጽ ኣምላኽ ዘለዎም ፍልልይ ገሊጹ ምእንቲ ክንስሑ፣ እቲ ሰብ ብሰብ ንነኣዶ፣ ብሰብ ንምስገኖ ምስጋና ምስ ምስጋና ኣምላኽ ዝጻረር እንተ ደኣ ኮይኑ፣ ጽባሕ ንግሆ ደይኒ ስለ ዝኸውን፣ ኣብ ቅድሚ ሰብ ዓብዪ መሲሉ ዝረአ፣ ኣብ ቅድሚ ኣምላኽ እንታይ እዩ? ኣብ ቅድሚ ኣምላኽ ፍንፉን እዩ። ንስኻትኩም ንርእስኹም ኣብ ቅድሚ ሰብ ተጽድቑ፣ ንልብኹም ግና ኣምላኽ ይፈልጦ እዩ። ስለዚ ንሰብ ጥራይ ኢኹም ከተታልሉ ትኽእሉ። ስለዚ ንሰብ ከተታልሉ ክትብሉ ኸዓ ነብስኹም ክትጎድኡ ኢኹም። ነብስኹም ክትጎድኡ ከለኹም ከዓ ካብ ኣምላኽ ክትፍለዩ ኢኹም። ስለዚ እንታይ ግበሩ? ብንስሓ መገድኹም የዐርዩ። ሽዑ ንዓኣቶም፣ ሎሚ ኸዓ ንዓይን ንዓኹምን። ካልኣይ፣ ሰይጣንን ሰይጣን ዝጥቀመሎምን ሰባትን ነቲ ሓሶት ሓቂ ንምምሳል ብዙሕ ውዲት ስለ ዝጥቀሙ፣ እቲ ሓሶት ብውዲት ምስ ተጠቕለለ ሓቂ ክመስል ስለ ዝኽእል ንብዙሕ ነገር ከደናግር ይኽእል እዩ። ኣብ ቀዳማይ ነገስ ምዕራፍ 21 ኤልዛቤል ሓደ ነገር ምስ ሓሰበት እንታይ እያ ገይራ? ጾም ኣውጁ ኢላቶም። ምክንያቱ እቶም መራሕቲ እምነት ብቐሊል ነገር ገይሮም ክጥምትዎ ስለ ዘይክእሉ፣ ፍትሒ ጎዲሉ፣ ድኻ ተበዲሉ እንተኢሎም ከዓ ክጥዕማ ስለ ዘይክእል፣ ንልቢ ነቶም መራሕቲ ሃይማኖት ክትሃርም እንተ ደኣ ኮይና፣ እቶም መራሕቲ ሃይማኖት ዝደልይዎ ውሳኔ ክትውስን ኣለዋ። ኤልዛቤል ሓንቲ መዓልቲ ጸይማን ጸልያን ተባሂሉ ኣይተጻሕፈን እዩ። ሕጂ ግን ሓደ ውዲት ምስ ሓሰበት እንታይ ኢላ? ጾምን ጸሎትን ኣውጁ ኢላ ጽሑፋት ሰዲዳ እዩ። ስለዚ እንታይ እዮም ክብሉ? እቶም ነዚ ዝሰምዑ ደገ ጥራይ ሪኦም ዝፈርዱ፣ እዚኣ ቅድስቲ ንግስቲ እያ፣ ምክንያቱ ጾም እንድያ ትእውጅ ዘላ፣ ጸሎት እንድያ ትእውጅ ዘላ። ስለዚ ደድሕሪ እዚ ናይ ጾምን ጸሎትን ኣዋጅ ግን ኣብ ቁጽሪ 10፣ ቀዳማይ ነገስት 21:10 ኢና ዘለና። ኣብ መንጽሩ ድማ ክልተ ደቂ ብልያል ኣቐምጡ። ንሳቶም ከኣ ንኣምላኽን ንንጉስን ረጊምካ ኢኻ ኢሎም ይመስክርሉ። ኣውጺኦም ድማ ብዳርባ እምኒ ይቕተልዎ፣ ይሙት ከኣ ዝብል ጽሕፈት ጸሓፈት። እቲ ቀዳማይ እንታይ እዩ ዝብል? ጾምን ጸሎትን። ስለዚ በዚ ቀዳማይ ጽሑፍ ዝተዓፈነ፣ ዝተጠምዘዘ ሕሊና መራሕቲ፣ ብድሕሪኡ ግን እንታይ ኢላ? ኣብ መንጽሩ ድማ ክልተ ሰብ ደቂ ብልያል ኣቐምጡ እዩ። ንሳቶም ከኣ እንታይ ይብሉ? ንኣምላኽን ንንጉስን ረጊምካ ኢኻ እዩ። ስለዚ እቲ ንኣምላኽ ዝብል ንመራሕቲ ሃይማኖት እዩ፣ እቲ ንንጉስ ረኺብካ ዝብል ከኣ ነቶም ገዛእቲ ዓለም እዩ። ስለዚ ክልቲኦም ተሓባቢሮም ናቡቴ ብዳርባ እምኒ ምቕታሉ ብመራሕቲ ሃይማኖት ኮነ ብገዛእቲ ዓለም ቅቡል እዩ። ምክንያቱ ኣብ ሕጊ ሙሴ ንእግዚኣብሔር ዝጸረፈ ሞት ይሙት ዝብል ስለ ዘሎ ንኣምላኽን ንንጉስን ረጊምካ ኢኻ። ስለዚ እዚ ኤልዛቤል ትብሎ ዘላ ውሳኔ ካበይ ተበጊሳ ትውስኖ ኣላ? ቅኑዕ ድዩ ኣይኮነን? ኣብ ቅድሚ ኣምላኽከ ብሓቂ ድዩኸ ናቦት ንኣምላኽን ንንጉስን ጸሪፉ? እቲ ሓቀኛ ምኽንያት፣ ዘዘራረቦም ምኽንያት ብዛዕባ ኣታኽልቲ ወይኒ ናይ ናቦት፣ እንዳ ኣከኣብ ግን ግራት ሓምሊ ክገብርዎ ዝሓሰቡ፣ ዝተመነይዎ፣ ናቦት እቲ ርስቲ ኣጸደ ወይኒ ናይ ወለደይ ንግራት ሓምሊ ካብ ምግባር እዚ ካባይ የርሕቆ ኢሉ፣ እዚኣ እታ ነጥቢ ኢሉ። እዚኣ እንተኾይና፣ መራሕቲ ሃይማኖት ይኹን መራሕቲ ሃገር ክቕበልዋ ስለ ዘይክእሉ፣ ኤልዛቤል ነዚ እንታይ ክትገብሮ ነይርዋ? ነዚ ሓሶት እዚ ብውዲት ክትዕብልኾ ነይርዋ እዩ። ከምኡ ስለ ዝገበረት ከኣ፣ በጀካ መንፈስ ኣምላኽ ንኤልያስ ምስ ለኣኾ፣ ንናቡቴ ቀቲሉስ ርስቱ ክወርስ ከኣ ናብ ርስቲ ናቡቴ ይኸይድ ኣሎ እሞ፣ ኣብ መገዲ ጸኒሕካ እዝን እዝን በሎ ዝበሎ። ካልኦት ግን ኣብቲ ስጋዊ ሓላፍነት ይኹን ኣብቲ መንፈሳዊ ሓላፍነት ዝነበሩ ክበጽሕዎ ኣይከኣሉን። ስለ ቃላቱ እግዚኣብሔር ዝተመስገነ ይኹን። ኣብ ሓድሽ ኪዳን ኣብ ናይ እስጢፋኖስ ታሪኽ እንድሕር ርኢና እውን፣ ካብ ሓሙሽተ ዕዳጋ መጺኦም ክከራኸርዎ፣ ክማጎትዎ፣ ንፈልጥ ኢና በሃልቲ፣ ንኽእል ኢና በሃልቲ፣ ሕጊ ሙሴ ንፈልጥ ኢና፣ ብሻራ መጺኦም ነቲ ንሱ ዝማጎተሉ ዝነበረ መንፈስ ቅዱስ ክማጎትዎ ዓቕሚ ምስ ሰኣኑ ግን እንታይ እዮም ዝብሉ? ኣብ ግብረ ሃዋርያት 6:11፣ ሽዑ ኸኣ ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናዮ ዝብሉ ሰባት ሓበሉ እዩ። ሓበሉ፣ እዚ ሓበሉ ዝብል ሰራም ቋንቋ እዩ ማለት እዩ። እንታይ እዮም ዝገብሩ? ብጸልማት ጸልማት ተጎልቢቦም፣ መን ብምንታይ ይርዳእ እንዳበሉ ብጸልማት ዘይሮም ነታ ዓዲ ይጥምዝዝዎ እሞ፣ ኣብ ባይቶ ምስ ተኣከበ ብጸላም ንነፍሲ ወከፎም ስለ ዝረኸብዎም፣ መን እዩ ከስግኦም ዝኽእል፣ መን እዩ ብኸመይ ዝርዳእ፣ ብጸላም እዮም። ስለዚ እንታይ ገበሩ? ሰባት ሓበሉ። እንታይ ዝብሉ? ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናዮ ዝብሉ። በዚ ኸኣ እስጢፋኖስ ንሞት ክቕተል ከሎ፣ ብዳርባ እምኒ ክቕተል ከሎ፣ እቲ ውሳኔ ቅኑዕ እዩ። ምኽንያቱ ከሰስቲ ኣለዉ፣ ፈራዶ ኣለዉ፣ መስከርቲ ኣለዉ። ስለዚ በቲ ናታቶም ሕጊ ልክዕ ግቡእ፣ እስጢፋኖስ ልክዕ ግቡእ ፍርዱ እዩ ተቐቢሉ። ምኽንያቱ እንታይ ስለ ዝኾነ? ንኣምላኽን ንሕጊ ሙሴን ስለ ዝጸረፈ፣ በቲ ሕጊ ሙሴ ኸኣ ንኣምላኽ ዝጸረፈ ሞት ስለ ዝግብኦ፣ ንሳቶም እንታይ እዮም ዝብሉ? ብትኽክል እዩ ውሳኔ ተወሲኑ። ስለዚ ኸኣ እዩ ቅኑዕ ፍርዲ ፍረዱ እምበር ላዕሊ ላዕሊ ርኢኹም ኣይትፍረዱ እዩ። ሳልሳይ፣ ፍርዲ ናይ ሰብ ቅኑዕ ዘይኮነሉ ምኽንያት እኹል ፍልጠት ዘይምህላው እዩ። ሰብ ፍልጠቱ ድሩት ምዃኑ እዩ። ሰብ ዝፈለጠ እንተፈለጠ፣ ነቲ ፍልጠት ኣምላኽ ብመንፈስ ኣምላኽ እንተዘይኮይኑ ንሓቂ ክፈልጥ፣ ስጋዊ ጥበብ ተጠቒምካ ንሓቂ ክትበጽሖ ብጣዕሚ ኣጸጋሚ እዩ። ስለዚ ኸኣ እዮም ብዙሓት ምሁራት፣ ብዙሓት ፈላጣት፣ ብዙሓት ናይ ስነ ፍልጠት ክኢላታት ነቲ ፍልጠት ኣምላኽ ብስጋዊ ፍልጠት፣ ብዓለማዊ ፍልጠት ክበጽሕዎ ስለ ዘይክእሉ ናብ ክሕደት ዝወድቁን ታሪኾም ዘባላሽዉን ካብዚ ከምኡ ይሰውረና። ኣብ ወንጌል ዮሃንስ ምዕራፍ 9 ቁጽሪ 24፣ ሽዑ ነቲ ዕዉር ዝነበረ ሰብኣይ ካልኣይ ሳዕ ጸዊዖም፣ እዚ ሰብኣይ እዚ ሓጥእ ምዃኑ ንፈልጥ ኢና እሞ፣ ንኣምላኽ ክብሪ ሃብ በሉ። ኩሉ ግዜ ከምዚ ንሰምዖ ዘለና፣ ሓንቲ መዓልቲ እውን ትኹን፣ ሊቃነ ካህናት፣ ፈሪሳውያን፣ ሌዋውያን ኢየሱስ ክርስቶስ ኢሎም ኣይፈልጡን እዮም። እንታይ እዮም ዝብልዎ ዘለዉ? እዚ ሰብኣይ እዚ፣ እዚ ሰብኣይ እዚ ትብሎ ሽሙ ዘይፈለጥካዮ፣ ርኢኻዮ ዘይትፈልጥ፣ ሰሚዕካዮ ዘይትፈልጥ፣ ክሳብ ሽሙ ትፈልጦ፣ እዚ ሰብኣይ እዚ መን ይበሃል፣ እዛ ሰበይቲ እዚኣ መን ትበሃል ኢልካ ክትሓትት ትኽእል ኢኻ። ስለዚ እንታይ እዮም ዝብሉ ዘለዉ? ሽሙ ክጠቕሱ ዘይከኣሉ፣ ሽሙ ክፈልጥዎ ዘይከኣሉስ እንታይ እዮም ዝብሉ ዘለዉ? ንሕና ሓጥእ ምዃኑ ንፈልጥ ኢና እዩ። ስለዚ እቲ ንዘይትፈልጦ ነገር ምፍላጥ፣ ንዘይትፈልጦ ነገር ምስ ፈለጥካ ዘይቅኑዕ ውሳኔ ትውስን እዩ። ስለዚ ኣብቲ ንሓጥኣን ከጽድቕ ብደሙ ንምሉእ ዓለም ዘድሕን መድሓኒ ኣብ ዓዲ ዳዊት ተወሊድልኩም ንኹሉ ዓለም ዝኸውን ሓጎስ ተባሂሉ ዝተመስከረሉ ጎይታ፣ ንሳቶም ግን ነቲ ኩሉ ጽሑፋት ኣብ ኢዶም ከሎ፣ እዚ ሰብኣይ እዚ እንታይ ምዃኑ፣ ሓጥእ ምዃኑ ንፈልጥ ኢና። ብኸመይ እዮም ፈሊጦም? እንታይ እንታይ እዩ ሓጢኣቱ? መዓስ መዓስ እዩ እቲ ሓጢኣት ገይርዎ? የለን፣ እቲ መግለጺ የለን። እንታይ እዮም ዝብልዎ ዘለዉ? ንሕና ሓጥእ ምዃኑ ንፈልጥ ኢና ኢሉ። ስለዚ እንድሕር ንኣምላኽ ከተኸብር ኮንካ፣ ምሳና ነዚ ሰብኣይ እዚ ሓጥእ በል እዩ። ክብሪ ምስጋና ንዑ ይኹን። ኣነ ሓንቲ ነገር እየ ዝፈልጥ ኢሉ። ኣነ ዕውር ከም ዝነበርኩ፣ ሕጂ ይርኢ ከም ዘለኹ፣ ነዚ ነገር እየ ዝፈልጥ። ንስኻትኩም ፈሊጥኩሞ ዝብሉ ዘለኹም፣ ኣነ ኣይፈልጦን። ሓጥእ ምዃኑ ኣይፈልጥን እየ። ስለዚ ንዘይምፍላጥ፣ ንዘይትፈልጦ ነገር ትፈልጦ ክመስለካ ከሎ፣ ዘይፈለጥካዮ ክንስኻ ፈሊጠዮ እየ ክትብል፣ እዚ እቲ እኹል ፍልጠት ኣምላኽ ዘይምህላው፣ እኹል ፍልጠት ሓቂ ብሰብ ክብጻሕ ስለ ዘይከኣል። ስለ ቃላቱ እግዚኣብሔር ዝተመስገነ ይኹን። ራብዓይ፣ ነቲ ዝፈለጥካዮ ፍልጠት ኣብ ግብሪ ዘይምዓል እዩ። ፍልጠት ትፈልጥ፣ ነቲ ዝፈለጥካዮ ፍልጠት፣ እዚ እቲ ፍልጠት ሓቂ ኣብ ክንዲ ትብል፣ ነቲ ዝፈለጥካዮ ፍልጠት ዘይምፍላጡ፣ ነቲ ዝፈለጥካዮ ፍልጠት ኣብ ግብሪ ዘይምዓሉ። ስለዚ ኸኣ እዩ ኣብ ምሳሌ ሰሎሞን ምዕራፍ 23 ቁጽሪ 10ን 11፣ ንጥበብ ዓድጋ እሞ ኣይትሽጣ እዩ። ንጥበብ ዓድጋ እሞ ኣይትሽጣ። ጎይታናን መድሓኒናን የሱስ ክርስቶስ ሓደ ሕቶ ሓቲቶሞ ጸሓፍትን ፈሪሳውያንን። ቅድሚ ነቲ ሕቶ ምምላሱ ግን ተመሊሹ ሓደ ሕቶ ሓቲትዎም። እቲ ዝሓተትዎ ሕቶ እንታይ እዩ ዝብል? እዚ ስልጣንዝስ መን ሃበካ? ከምዚ ጌርካ ክትምህርሲ፣ እዚ ስልጣንዚ መን ይሂብካ? ካበይ ኢኻ ተቐቢልካዮ? ኢሎም እዮም ዝሓቱ። ጎይታናን መድሓኒናን የሱስ ክርስቶስ፣ ክብሪ ንዝኽሪ ስሙ፣ ኣነ ኸኣ ሓደ ሕቶ ክሓተኩም እየ ኢልዎም። ጥምቀት ዮሃንስ ካበይ እዩ? ካብ ሰማይ ድዩ ወይ ካብ ሰብ? ማቴዎስ 21፣ 25 ክሳብ 26። ንሓድሕዶም ተዘራረቡ እዩ። ካብ ሰማይ እንተበልናዮ፣ ከመይ ደኣ ዘይኣመንኩምዎ ክብለና እዩ። ጥምቀት ዮሃንስ ካብ ሰማይ ምዃኑ ኣረጋጊጾም ኣለዉ። ምኽንያቱ ዮሃንስ ኣብ ቤት ሌዊ ይኹን፣ ኣብ ቤት ፈሪሳውያን ይኹን፣ ኣብ ቤት ሰዱቃውያን ይኹን ዝመሃሮ፣ ስልጣን ዝሃቦ፣ ሓላፍነት ዝሃቦ ሰብ የለን። ክሳብ ወዲ 30 ዓመት ዝኸውን፣ ክሳብታ ንእስራኤል ዝግለጸላ ሰዓት ኣብ ባሕሪ ዮርዳኖስ መንግስቲ ኣምላኽ ቀሪባ ኣላ እሞ ተነስሑ ኢሉ ዝምህረሉ ዝነበረ ሰባት ዮሃንስ ኣበይ ከም ዝነበረ ዝፈልጥ ዋላ ሓደ የለን። ስለዚ ካብ ሰማይ እንተበልናዮ ከመይ ኢልኩም ዘይኣመንኩሞ ክብለና እዩ። ካብ ሰብ እንተበልናዮ ግና ዮሃንስ ከም ነቢይ ይቆጽርዎ እሞ ንህዝቢ ንፈርህ እዩ። ብዙሓት ሰባት ሓጢኣቶም እናተነስሑ ህይወት ዮሃንስ ይፈልጡ ስለ ዝነበሩ፣ ዮሃንስ ካብ ኣምላኽ ኣይኮነን፣ ካብ ሰማይ ኣይኮነን እንተ ደኣ ኢሎም፣ እቶም ህዝቢ፣ እዋ፣ እዚ ኩሉ እንዳገበረ ከመይ ኢልኩም ከምኡ ትብሉ? ምኽንያቱ ንኣምላኽ ዘይፈርሕ ሰብ፣ ንኣምላኽ ዘይፈርሑ መራሕቲ ንመን እዮም ዝፈርሑ? ንህዝቢ፣ ንሰብ እዮም ዝፈርሑ። እግዚኣብሔር ካብዚ ከም ዝሰውረና። ስለዚ ነቲ ሓቂ ፈሊጦም ኣለዉ። ካብ ሰማይ እዩ መጺኡ። ካብ ሰማይ እንተ ደኣ ኢልናዮ ግን፣ ካብ ሰማይ ንዝመጸ ደኣ እሞ ስለምንታይ ዘይትቕበሉ ክብለና እዩ። ካብ መሬት ኣይኮነን፣ ካብ ምድሪ እንተበልናዮም ከኣኒ፣ ነቶም ሰባት ክጻብኡና እዮም። ስለዚ እንታይ ንበሎ ኢሎም? ኣይንፈልጥን ኢና ንበሎ። ኣይፈለጥናን፣ ናይ ዮሃንስ ጥምቀት ካበይ ምዃኑ ኣይንፈልጥን ኢና ኢሉ። ጎይታ የሱስ ክርስቶስ ግን እንታይ ኢልዎም? ኣነ ግን እፈልጥ እየ፣ ግን ኣይነግረኩምን እየ። ስለዚ ነቲ ዝፈለጥካዮ ፍልጠት ኣብ ግብሪ ዘይምዓል ሓደ ቅኑዕ ውሳኔ ከይንውስን፣ ኣብ መዓልታዊ ህይወትና ሓቂ ደኣ ንፈልጦ እንዲና፣ ቅኑዕ ደኣ ኣበይ ከም ዘሎ ግን ግዜ እንዲ ሕማቕ ኮይኑ፣ ብዙሕ ግዜ ትነብር ዶ ኣይትደልን ኢኻ፣ ደቅኻ ዶ ኣይትደልን ኢኻ። ሓቂ እኮ ከም ጨው እዩ ዘሕቅቕ። ብዙሕ ብዙሕ ነገር ኣንጻር እቲ ወለድና ዝበልዎ፣ ሓቂ ግበር ኣብ መገዲ ባቡር ደቅስ ዝበልዎ፣ ሎሚ ግን ከምቲ ንሳቶም ዝበልዎ ካብ ምድሪ ተበልናዮ ነቶም ዝስዕብዎ ዘለዉ ሽግር ከምጹልና እዮም። ካብ ሰማይ እንተበልናዮ ኸኣ ካብ ሰማይ ምዃንኩም ተፈሊጥኩም ደኣ ስለምንታይ ዘይትኣምንዎ ክብለና እዩ። ስለዚ እንታይ እዩ ዝሕሸና? ኣይንፈልጥን ምባል፣ ነቲ ዝፈለጥናዮ ዘይምፍላጥ እዩ። እግዚኣብሔር ካብዚ ከምዚ ይሰውረና እዩ። ሓሙሻይ ፍርሒ እዩ። ልዕሊ እግዚኣብሔር ንሰብ ምፍራሕ፣ ልዕሊ ነባሪ ንምድራዊ ምፍራሕ፣ ልዕሊ እቲ ኩሉ ዝኽእል ነቲ ዋላ ሓንቲ ዘይክእል ቅድሜኻ እውን ክሓልፍ ዝኽእል ሰብ ምጥማት፣ እዚ ብጣዕሚ ሓደገኛ እዩ። ሓደ ካብቲ ሓቀኛ ፍርዲ ንኸይንውስን ዝገብረና እዩ። ኣብ ወንጌል ዮሃንስ ምዕራፍ 9 ቁጽሪ 22፣ ኣይሁድ ንሱ ክርስቶስ ኢሉ ንዝመስከረ ካብ ቤት ክሰጉዎ ሓጊጎም ነበሩ እሞ፣ እቶም ወለዱ ንኣይሁድ ስለ ዝፈርሑ እዮም እዚ ዝበሉ። እግዚኣብሔር ይሰውረና። ሓደ ሕቶ እዮም ተሓቲቶም። እዚ ዓይነ ስውር ኮይኑ ዝተወልደ ወድኹም እዚ ድዩ? እወ፣ ዓይነ ስውር ኮይኑ ዝተወልደ ወድና እዚ እዩ። እታ ድሒራ ትስዕብ፣ መን ኣሕውይዎ ንወድኹም? ውላድካ ዓይነ ስውር ካብ ዝውለድ፣ ክንዲ ዝኣከል ዓይነ ስውር ነይሩስ፣ ኣብ ቤትካ፣ ኣብ ገዛኻ፣ ኣብ ውላድካ ብርሃን በሪሁስ፣ እዚ እቲ ናዝራዊ ኢየሱስ ክርስቶስ እዩ ኣሕውይዎ ኢሎም፣ በቲ ተኣምራት ዝተገበረሉ ገዝኦም ምስ ወዶም ደው ምባል ዓቕሚ ስኢኖም። ክንድዚ ዝኣክል ኣብ ቤቶም ተኣምራት ተገይሩሎም ክንሶምሲ፣ ነዚ ክንድዚ ጸጋ ዝገበረ ጎይታ ክሒዶም ዋላ ሓንቲ ክገብሩ ንዘይክእሉ ሰባት፣ እንድሕር ኣብ ጉባኤ፣ እንድሕር ኣብ መቕደስ ክርስቶስ ምስ ወዶም ብእምነት ሓቢሮም፣ ካብቲ ዓመጻ ዝመልኦ ቤት ጸሎት ኣይሁድ እንተተፈልዩ እንታይ ምጎደሎም? እግዚኣብሔር ዘስተውዕል ኣእምሮ ሃበና። እዚ ነቶም ወለዲ ዓይነ ስውር ዝነበረ ዝሓወየ ሽዑ ንዕኦም እዩ፣ ሕጂ ግን ንዓይን ንዓኹምን። ንመን ኢና ንመርጽ? ነቲ ሓላፊ፣ ነቲ ነባሪ፣ ነቲ ኩሉ ዝኽእል ዋላ ነቲ ዋላ ሓንቲ ዘይክእል፣ ነቲ ወይ ቅድሜና ድሕሬና ክሓልፍ ዝኽእል ወይስ ነቲ ዘመናት ዘይውስኖ ዘለኣለማዊ? ንኣይሁድ ስለ ዝፈርሑ፣ ተኣምራት ተገይሩሎም፣ ወዶም ሓዊሎም፣ ክንድዚ ዝኣክል ኣብ ገዛኦም ተኣምራት ተገይሩስ፣ ኢየሱስ እቲ ናዝራዊ የሕውይዎ ኢሎም ነቲ ሓቂ ንኽምስክሩ ዓቕሚ ኣይረኸቡን እዩ። ካብዚ ከምዚ እግዚኣብሔር ይኽደነና፣ ይስተረና። ኣብ ምሳሌ 29:25 እንታይ ዝብል? ንሰብ ምፍራሕ ኣብ መፈንጠራ የእቱ፣ ብእግዚኣብሔር ዝእመን ግና ኣብ ደሓን ይነብር። እዞም ሰባት ኣብቲ ተኣምራት ዝተገብረሎም፣ ኣብ ወዶም ኣብ ገዝኦም ተኣምራት ዝተገብረሎም እዮም። ነዚ ዕልወት ዝኾነ ምስክር ሂቦም። ስለዚ ንሰብ ምፍራሕ እንታይ ይገብር? ኣብ መፈንጠራ የእቱ። ንእግዚኣብሔር ዝፈርሕ ግን ብደሓን ይነብር። ስለዚ ኣብ ደሓን ክንነብር ምእንቲ ጎይታና የሱስ ክርስቶስ ዋጋ ዘኽፍል እዩ። ብርግጽ ዋጋ ዘኽፍል ምዃኑ ፈሊጡ እዩ ኸዓ ነጊርና። ኣብ ወንጌል ማቴዎስ ምዕራፍ 10 ቁጽሪ 28፣ ነቲ ነፍስን ስጋን ኣብ ገሃነም ከጥፍእ ዝከኣሎ ደኣ ኣዚኹም እዩ፣ ኣዚኹም ፍርሕዎ እምበር፣ ነቶም ንስጋ ዝቐትሉ ንነፍሲ ግና ምቕታላ ዘይከኣሎም ኣይትፍርሕዎ። ንመን ፍርሕዎ? ነቲ ነፍስን መንፈስን ስጋን ኣብ ሲኦል ክቐትል ዝኽእል። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ሓቀኛ ፍርዲ ንፍርዲ ከይንፈርድ፣ ብሓቀኛ ዝኾነ ዘይኮነ ፍርዲ ከይንታለል፣ ከይንዕሾ እሞ ነብስና ከይንጎድእ፣ ታሪኽና ከይነባላሹ፣ ኣምላኽና ከይንሐዝን ምእንቲ እቲ ኩሉ ዝተጻሕፈ ንትምህርትና እዩ ዝተጻሕፈ እዩ። እያሱ ታራ ሰብ ኣይነበረን። እያሱ ኣብ ትሕቲ ሙሴ ዓብዩ፣ ንሙሴ ተኪኡ መሪሕነት ዝሓዘ፣ ባሕሪ ዮርዳኖስ ኣስጊሩ፣ ብበረኸት ኣምላኽ ንምድሪ ተስፋ ነቶም ኣብኡ ዝነበሩ ጸራሪጉ፣ ንደቂ እስራኤል ርስቶም ዘውረሶም ዓቢ ናይ ኣምላኽ ሰብ እዩ። ሓደ መዓልቲ ግን ክውሰን ዘይግብኦ ውሳኔ ወሲኑ፣ ኣንጻር እግዚኣብሔር ወሲኑ። ንእግዚኣብሔር ከይሓተተ በቲ ሰባት ንምትላሉ ዝጠጅእዎ ቄናን ፍርዲ ገይሩ ኣብ ውሳኔ በጺሑ፣ ምስ ኣምላኹ ተባኢሱ፣ እዚኦም እቲ ዝተባሃልካዮ ስለ ዘይገበርካ ንዘለኣለም እሾኹን ኩርኳሕን ይኹንኹም ዝብል እግዚኣብሔር ዘይኣዘዞ ካብ እግዚኣብሔር ወፂኡ ሓደ ውሳኔ ወሲኑ እዩ። እቲ ምስ ሰብ ገባኦን ዝወሰኖ ውሳኔ ኣብ ኢያሱ ምዕራፍ 9 ካብ 12 ክሳብ 14 ዘሎ እንድሕር ርኢናዮ፣ እዚ እንጌራና በታ ናባታትኩም ክንከይድ ዝወፃናላ መዓልቲ ካብ ኣባይትና ብውዕዩ ዝሰነቕናዮ እዩ። ሽዑ መዓልቲ ዝተሰንከተ እኮ እዩ። ሕጂ ግና እንሆ ነቒጹን ረፍሪፉን እዩ። እዚ ኣሕርብቲ ወይኒ ኸኣ ብሓደሱ ዝመላእናዮ እንሆ ተቐዲዱ፣ እዚ ክዳውንትና ኣሳእናን ድማ ካብ ምንዋሕ መገዲ በልዩ። ኣብቲ ጎረቤት እዮም ዘለዉ። ስለዚ እንታይ እዮም ገይሮም? ዝተባላሸወ ነዊሕ መዓልቲ ዝጸንሐ መገዲ እንጌራ፣ ነቲ ኣሕረብቲ ዝተቐዳደ ዝኣደገ ኣሕረብቲ፣ ዝበለየ ሳእኒ፣ እዚ ኣብ መገዲ እዩ በልዩ። እቲ ዘገርምን ዝኸብድን ከኣ ሽዑ እቶም ሰባት ካብ ስንቆም ወሰዱ፣ ንኣፍ እግዚኣብሔር ግና ኣይጠየቑን። እግዚኣብሔር እዚ ሓቂ ድዩ ኣይኮነን ኢሎም። ስለዚ እታ መፍትሕ ሓቀኛ ፍርዲ ንምፍላጥ ንእግዚኣብሔር ምሕታት እዩ። ቅዱሳን ኣቦታትና ከምኡ እዮም ገይሮም። ታሪኽ ኣባ ጴንጤሌዎንን ኣባ ይስሐቅን ወይ ኣባ ገሪማ ኣብ ናይ ጽባሕ መጽሓፈ ስንክሳር 17 ሰነ ኣብ ቁጽሪ 53 54 እንተ ደኣ ኣንቢብናዮ፣ ኣባ ይስሐቅ ካብቶም ትሽዓተ ቅዱሳን ካብ ዝተፈላለየ ማእኸላይ ምብራቕ ብመሪሕነት እግዚኣብሔር ናብ ምድሪ ኣግኣዚት ዝመጹ ኣቦታት እዮም። ሓደ መዓልቲ እንታይ እዩ መጺኡ እቲ ክሲ? ኣባ ይስሐቅ በሊዑ ቀዲሱ፣ በሊዑ ከሎ ቅዱስ ቁርባን ቆሪቡ ዝብል። ስለዚ ኣቦ ነዚ ክሲ እዚ ዝቕበሉ ዘለዉ ኣባ ጴንጤሌዎን እዮም ማለት፣ መራሒ ናይቶም ተሽዓተ ቅዱሳን። ኣባ ይስሐቅ በሊዑ ቀዲሱ እዩ። ከመይ እዩ ከምኡ ኮይኑ? እቲ ታሪኽ ብሰፊሕ ከም ዝገልጾ ኣባ ጴንጤሌዎን ጉዕዞ ክጓዓዙ ከለዉ ውሉዶም ኣብ መገዲ ከይደኽሙ፣ ኣብ መገዲ ከይውጽዑ፣ ጾም እኳ እንተኾነ ኣቦ ግን ፍትሒ ከውጽእ ከኣ ወላዲ ስለ ዝኾነ ምስ ሕጊ እግዚኣብሔር ብዘይጋራጮ እዞም ደቂ ኣብ መገዲ ከይትደኽሙ ስንቂ የድልየኩም ማይ የድልየኩም እሞ ብልዑ ደሓን ኢሎም ኣፍቂዶምሎም ማለት እዩ። ስለዚ ኣባ ይስሐቅ ግን ነታ ዝተዋህበቶም መግቢ ኣብ ሳንጥኦም ኣቐሚጦማ ማለት እዩ። ነዊሕ ግዜ ክጓዓዙ ውዒሎም ቅዳሴ ሓግዙና ምስ ተባህሉ ኸዓ ንኽብሪ ኣምላኽ ኢሎም ኣባ ይስሐቅ ቅዳሴ ቀዲሶም። እግዚኣብሔር ዘስተውዕል ኣእምሮ ይሃበና። ኣባ ይስሐቅ መግቢ ተቐቢሉ፣ መግቢ ኣብ ኢዱ ሒዙ ነይሩን መግቢ ናብ ኣፉ የእትዩን በበይኑ እዩ እቲ ርእስቲ። ነዚ ኸዓ እዩ ክንልብመሉ ቃል እግዚኣብሔር ከለብመና ዝደሊ። ስለዚ ንኹሎም እንታይ ርኢኹም? ኣባ ይስሐቅ በሊዑ ቀዲሱ። እንታይ ርኢኹም? ኣባ ይስሐቅ በሊዑ ቀዲሱ። እንታይ ርኢኹም? ኣባ ይስሐቅ በሊዑ ቀዲሱ። ምኽንያቱ ምስኣቶም መግቢ ተዓዲሎም እዮም ማለት። ኣባ ጴንጤሌዎን ግን እዞም ኩሎም ሰባት ስለ ዝወሰኑ ዝኾነ ውሳኔ ክውስኑ ኣይደለዩን። እንታይ እዮም ገይሮም? ምስ ይስሐቅ ወደይ ክዘራረብ እየ እሞ እስኪ ኣብ ደገ ጽንሑ ካልኦት ኢሎም። ሕጊ ሙሴ እንታይ እዩ ዝብል? ሰለስተ ሰባት ተመስኪሮም እዩ ዝብል። ሰለስተ ሰባት ዘይኮኑ ግን ሸውዓተ ሰባት እዮም ኣባ ይስሐቅ በሊዑ ቀዲሱ ኢሎም። እዞም ሰባት እዚኣቶም ታራ ሰባት ኣይኮኑን። ዓለም ሓላፊት እያ፣ ዓለም ከም ቆጽሊ ትረግፍ፣ ከም ትኪ ትበንን ኢሎም ናብራ ገዲፎም፣ ውላድ ገዲፎም፣ ሰበይቲ ገዲፎም፣ ርስቲ ጉልቲ ገዲፎም ናብ ምስ ኣምላኽ ዝነብሩ እዮም። ቅዱሳን ኣቦታት እዮም። ቤተ ክርስቲያን ዝኣመነትሎም ቅድስንኦም። እዞም ሰባት እዚኣቶም ኣብ ክንድዚ ዝኣክል ኣብ ምውሳን እንድሕር ትጽግሙ ኮይኖም፣ ሎሚ ኣነን ንስኹምን ኣብቲ መዓልታዊ ንውስኖ ውሳኔ ከመይ ንጽገም ንኸውን? እስኪ ነብስና ንመርምር፣ ነብስና እስኪ ንርአይ። ስለዚ ኣባ ጴንጤሌዎን ግን ሸሞንተ ሰባት፣ ሸውዓተ ሰባት ኣባ ይስሐቅ በሊዑ ኢሎም ስለ ዝመስከሩ ዝኾነ ውሳኔ ይወሰኑ። ስለዚ ምስ ይስሐቅ ወደይ ክንዘራረብ ኢና እሞ ምስ ኣባ ይስሐቅ ኩልኹም ደገ ውጹ ምስ በልዎም፣ ኣባ ይስሐቅ ግን እንታይ እዮም ኢሎም? ኣቦየ ሰብ ጥራይ ዘይኮነሲ እዚ ቁሑብ ዝገዛ ዘሎ ኸኣ ኩሉ ይጻእ ኢሎም። ምኽንያቱ ቃል ኣምላኽ ህያው እዩ። ክንዲ ፍረት ኣድሪ ትኸውን እምነት እንተልያትኩም ነዚ እምባ እዚ ካብዚ ተላዒልካ ናብቲ ኪድ ትብልዎ እሞ ይኾነልኩም ተባሂሉ። ቃል ኣምላኽ ህያው እዩ። ስለዚ ብቃል ኣምላኽ መሰረት እንታይ እዮም ኢሎም? ክንዲ ፍረ ኣድሪ ትኸውን። ስለዚ ሰብ ጥራይ ዘይኮነ ኣብዚ ገዛ ዘሎ ኣቑሑት ከኣ ብኹሉ ይጻእ። ምኽንያቱ እቲ ፍርዲ ብተኣምር ኣምላኽ፣ ብስራሕ ኣምላኽ እዩ። ከምቲ ኣብ ወንጌል ማርቆስ 16 ኣብ መወዳእታ፣ "ጎይታ ምስኣቶም ይዓዪ፣ ነቲ ቃል ከኣ ብዘሰንዮ ተኣምር የጽንዖ ነበረ። እንዘ እግዚእ ይረድእ ወያጸንዕ በቃል ዘይተሉ" ዝበሎ፣ ሰብ ጥራይ ዘይኮነ ኩሉ ኣብዚ ገዛ ዘሎ ይጻእ ምስ በሉ፣ ኩሉ ትኡ ዘሎ ድስቲ ኩስኩስቲ ገልጠምጠም እንዳበለ ንደገ ወጺኡ። ኣባ ጴንጤሌዎን እንታይ እዮም ኢሎም? ገሪማ ገረምከኒ። እዚ ዘገርም፣ ኣንታ ተገርም፣ ገሪምካኒ ኢሎም። ስለዚ ብድሕሪኡ ኣባ ገሪማ ዝብል፣ እቲ ናይ ቀደም ስሞም ግን ኣባ ይስሐቅ ይበሃል። ስለዚ እቶም ቅዱሳን ኣቦታትና ነቲ ዝተሓላለኸ ምውሳኑ ዘጸግም ውሳኔ ናብ ኣምላኽ ጸልዮም ብስራሕ ኣምላኽ ኣብ ውሳነ በጺሖሞ። ስለዚ ኣባ ይስሐቅ እንታይ እዮም ኢሎም? እታ ዝተባሃብክዋ እንጌራ እዚኣ እያ፣ ኣይበላዕኽዋን፣ ኣብዚኣ ኣቐሚጠያ ጸኒሐ። ቅዳሴ ምስ ተባህለ ኸኣ ንኽብሪ ኣምላኽ ኢለ ቀዲሰ እዩ። ስለዚ ስለምንታይ ደኣ በሊዕኻ ቀዲስካ ኢሎም እንተዝሓትዎም፣ እታ ዝቐለለት፣ ኣይ በሊዐ ኣይኮንኩን እኮ ቀዲሰ፣ ኣቐሚጠያ እየ፣ እታ እንጌራ እውን እንሀትለ ኢሎም ብቐረባ፣ ስለምንታይ በሊዕኻ ቀዲስካ ኢሎም ከይሓተቱ ግን፣ ኣባ ይስሐቅ በሊዑ ከሎ ቀዲሱ፣ በሊዑ ከሎ ቆሪቡ ዝብል ሓሳብ ወይ ውሳኔ በጺሖም፣ ነባ ጴንጤሌዎን ከኣ ብኸምኡ ከወስንዎም ፈቲኖም። እግዚኣብሔር ክብሪ ምስጋና ይኹን። ስለዚ ጎይታናን መድሓኒናን የሱስ ክርስቶስ ኣብ ወንጌል ማቴዎስ ምዕራፍ 7 ቁጽሪ 15፣ ካብ ነቢያት ሓሶት ተጠንቀቑ፣ ውሽጦም ዝምንጥሉ ተዃሉ ክንሶምሲ ክዳን ኣባጊዕ ተኸዲኖም እዮም ዝመጹኹም። ብፍሪኦም ከተለልይዎም ኢኹም እሞ፣ ካብ እሾኽ ዶ ወይኒ ይቐጠብ፣ ካብ ተኾርባስ በለስ እዩ። ስለዚ ነቲ ሓቀኛ ፍርዲ ንምጥምዛዝ፣ ቁኑዓት ንምምሳል፣ መንፈሳዊ ንምምሳል፣ ናይ ኣምላኽ ንምምሳል፣ ቃል ወንጌል ንምምሳል፣ ቃል ጽድቂ ንምምሳል ብዙሕ ነገር ክጥቀም ከም ዝኽእል፣ ጎይታናን መድሓኒናን የሱስ ክርስቶስ ባዕሉ ብፍሪኦም ከተለልይዎም ኢኹም፣ ብግብሮም ከተለልይዎም ኢኹም። ስለዚ እንታይ ይሰብኩ፣ እንታይ ይምህሩ፣ እንታይ ይኽደኑ ዘይኮነስ፣ ኣብ ነፍሲ ወከፍ ሰብ እንታይ እዮም ዝገብሩ፣ እቲ ፍረ እንታይ እዩ ክንብል ናብቲ ፍረ ከነስተብህል። ተኹላ ክዳን በጊዕ ንኽኽደን ቀሊል እዩ። ተኹላ ፍረ በጊዕ ክፈሪ ግን፣ ግብሪ በጊዕ ክገብር ግን ስለ ዘይክእል፣ ናብቲ ግብሪ ተመልከቱ ኢሉ። ጎይታናን መድሓኒናን የሱስ ክርስቶስ ዝበሎ ቃል ሃዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ 11፣ 13 ክሳብ 15 ዘሎ ክብል ከሎ፣ ከምዚኣቶም ዝበሰሉ ሰባት ከኣ ሃዋርያት ሓሶት እዩ። ዝጥብሩ ዓየይቲ፣ ርእሶም ንሃዋርያት ክርስቶስ ዘምስሉ እዮም ኢሉ። ሰይጣን እኳ ንርእሱ ንመልኣኽ ብርሃን የምስል እዩ እሞ፣ እዚ ኣየገርምን እዩ። ስለዚ ኸኣ እቶም ኣገልገልቲ ንርእሶም ኣገልገልቲ ጽድቂ እንተ ኣምሰሉ፣ እቶም ኣገልገልቱ እዩ፣ ማለት እቶም ኣገልገልቲ ሰይጣን ንርእሶም ኣገልገልቲ ጽድቂ እንተምሰሉ ዓቢ ነገር ኣይኮነን፣ መወዳእትኦም ግና ከም ግብሮም ክኸውን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ መጀመርያ ነብስና ንምርምረሉ፣ ንሕና ከምቲ ተጠቒሱ ዘሎ ኣብቲ መስመር ዘየለና ከይንኸውን፣ ሃዋርያት ሓሶት ኮይንና ከይንህሉ፣ ዝጥብሩ ዓየይቲ ከይንኸውን፣ ንሃዋርያት ክርስቶስ ርእስና እንዳምሰልና ናይ ካልኦት ሃዋርያት ከይንኸውን፣ መጀመርያ ኣብ እምነት እንተሊና ወይ እንተዘየሊና ንርእስና ንመርምር ኢሉ። ንርእስና ኣብ ጌጋ መገዲ ከይንህሉ ነብስና ክንምርምር፣ ነብስና ምስ መርመርና ኸኣ ኣብ ጌጋ ዘለዉ ሰባት ግዳይ ከይገብሩና፣ ሰይጣን ዝጥቀመሎም ሰባት ግዳይ ከይገብሩና ምእንቲ ነብስና ከነድሕን፣ መጓሰና ከነድሕን፣ ቤተ ክርስቲያንና ከነድሕን፣ እዚ ጻዋዒት ኣምላኽ እዩ እሞ፣ እቲ እግዚኣብሔር ዝብለና ሰሚዕና ኣብ ግብሪ ከነውዕሎ ናይ እግዚኣብሔር ቅዱስ ፍቓድ ይኹነልና። ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ስራሕኩምን ግዜኹምን ኣወሃሂድኩም ጽን ኢልኩም ስለ ዝሰማዕክዎ እሞ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። መበገሲ ኣርእስትና ኣብዚ ናይ ሎማዓንቲ ከም ቃል ጎይታናን መድሓኒናን የሱስ ክርስቶስ፣ ምናልባት እቶም ድንጉይ ኢልኩም ዝኣተኹም፣ እቲ መበገሲና ዮሃንስ 7:24፣ ቅኑዕ ፍርዲ ፍረዱ እምበር ላዕሊ ላዕሊ ርኢኹም ኣይትፍረዱ ዝብል። ሰብ ገጽ እዩ ዝርኢ፣ ደገ እዩ ዝርኢ፣ እግዚኣብሔር ግን ልብን ኮላሊትን እዩ ዝምርምር። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ነመስግነካ እግዚኣብሔር ስለ ዝመሃርካና።